ናይ ብርዒ ስመይ ሰመረ ይበሃል። ዝቕመጠሉ ኖርወይ እዩ። ዕድመይ ከኣ 30 ገይረ ኣለኹ። ኣብዚ ቀረባ እዋን ምስ ሩታ እትበሃል ኣፍቃሪ ወዲቐ። ምስ ሩታ ዝተፋለጥናሉ ኣብ ካፌ እዩ። ኣብታ ኩሉ ግዜ ንግሆ ንግሆ ዝኸደላ ካፌ። ኣብታ መዓልቲ ንሳ ድማ ከምዛ ንበይኖም ይኹኑ ዝተባሃልና ንማለቱ ሓደ ሰብ እኳ ኣይመጸን። ኣጋጣሚ ይኹን ኮነ ኢላ ኣይፈልጥን፣ ኣብ ቅድመይ ኮፍ በለት። ንኽሪኣ ኮነ ኢላ እያ ትመስል። ዝኣዘዝክዋ ቁርሲ መጺኣ ንኽበልዕ እጅገይ ሰብሰብኩ። እዋእ፣ ኣብ ቅድሚኻ ኮፍ ኢላስ በይንኻ ትበልዕ ዝብል ድምጺ መጸኒ። ብኢደይ ምልክት ሂበ ድማ ንቐደም በሊ በልክዋ። ፍሽኽ ኢላ የቐንየለይ ግን ቆሪሰ እየ ትብለኒ። ደሓን ንዒ ጠዓመሉ በልክዋ። ዝጸፍዐ እኳ ኣይደግም፣ ካልኣይ ግዜ ዶ ከይበልኩ ሱቕ ክብል ኢለ ንሳ እውን ብዙሕ ኣይለመነትንን። ኢዳ ተሓጻጺባ ትመጽእ። መጺኣ ኣብ ጥቓይ ኮፍ በለት። ኣብ ጥቓይ ምስ ኮነት ንኽሪኣ ዕድል ረኺበ። ጥምት ኣበልክዋ ብትኹረት። ኣጋጣሚ ንሳ እውን ጥምት ተብለኒ እሞ እንታይ ደኣ ኢላ ትስሕቕ። ኦ ሶሪ፣ ምብላዕ ዶ ከሊአኪ በልክዋ እንዳሰሓቕኩ። መልክዓ ብጣዕሚ እያ ጽብቕቲ። ብጣዕሚ ዝሓለፈ ጽባቐ እዩ ዘለዋ። መልክዕ ከም ተመልካቲ ዝበሃል ኣብኣ በጺሑ ይፈርስ እዩ። ኩሉ ዝሰማማዓሉ ጽባቐ እዩ ዘለዋ። ልበይ ክቆጻጸሮ ኣይከኣልኩን። ብስነይ ገዲፈ ብልበየ ፍሽኽ ኢለ። ዘይሓሰብክዎ ናይ ሓጎስ ስምዒት ተሰማዓኒ። ወይ ጉደይ፣ ሎምስ ክትሓዝ እየ መስለኒ እንዳበልኩ ምስ ውሽጠይ የዕልል። ሄይ ሓወይ ዝብል ድምጺ እዩ ኣበራቢሩኒ። ዋይ ይቕሬታ፣ ካብ ቦታ ክተስኤ ዶ ኣጸሚኪ ይብላ። ስመይ ከኣ ኣይነገርኩኽን፣ ሰመረ ይበሃል ይብላ። ጽቡቕ ስም ኢላ ድማ ዳናይት ትብለኒ። ኦ ዳኒ ሽኮር፣ እንታይ ደኣ ነዚ ዓዲ ጋሻ ዲኺ ወይ ጸኒሕኪ ኢኺ ይብላ። ኣብዚ ገና 6 ወርሒ ገይረ ዘለኹ። ኦኬ፣ ሕጂ ኢኺ መጺኺ እሞ ደሓን፣ ኣምላኽ ምሳይ ኣራኺቡኪ ኣሎ። ነዚ ዓዲ ጽቡቕ ገይረ ክፈልጠኪ ዕድለኛ ኢኺ በልክዋ ፍሽኽታ ሓዊሰ። እዋእ፣ እቲ ዕድለኛ ኢኺ ደኣ እንታይ የምጽኦ በለትኒ ምስ ፍሽኽታ። ዋው፣ ፍሽኽ ክትብል ከኣ ዘለዋ ጽባቐ ብኸመይ ክገልጾ ኣይፈልጥን እየ። እታ መዓልቲ ኣካላተይ ሓድሽ ስምዒት እዩ ዘስተኣናግድ ነይሩ። እሞ ንስኻ ብዙሕ ጌርካ ኢኻ ማለት እዩ ትብለኒ። እወ፣ ዳርጋ 5 ዓመት ክገብር ኢለ ኣለኹ። ሕጂ ደኣ ወዲ ዓዲ እየ ኮይነ ይብላ። ዕላል ቀጸለ። ኣነ እውን ልጓም ዘይብላ ፈረስ እየ ኮይነ። ብዙሕ ኣዕለልኩ። ዳርጋ ናይ ህይወተይ ኣጋጣሚታት ኩሉ ኣዕሊለያ። ንሳ እውን ብወገና ብዙሕ ተዕልለኒ። ሓቂ ዘረባ መልክዓ ጥራይ ኣይኮነን ስሒብኒ። ላዛ ኣዘራርባኣ፣ ግልጽነታ ብጣዕሚ እዩ ዝምስጥ። ብፍላይ ኣነ ግልጺ ሰብ ብጣዕሚ እየ ዝፈቱ። ወላ ሓንቲ ሕብእብእ ኣይፈቱን እየ። ኣይክእሎን እየ እውን። ንሳ እውን ግልጽን ሓሳባታ ብዘይ ስክፍታ ትገልጽ ምዃና ደስ ኢሉኒ። በቃ ኣብቲ ሽዑ ሰዓት ዝተመነኽዎ ዶ ክነግረኩም? ሰብ ዘይብላ ተትኸውን እየ ኢለ። ሰብ ዘይብላ ክብለኩም ዓርከ መሓዛ ማለተይ እዩ። ኮታ ቆሪስና፣ ቡን እውን ሰቲና፣ ተዘናጊዕና። ኣነ ናብ ስራሕ ክኸድ ስለ ዝነበረኒ ናብ ስራሐይ ክኸድ በልኩ። ቅድሚኡ ግን ናምበር ክጸሓፍለይ ፍቓደኛ ተኾይንኪ ይብላ። ንሳ እውን ገለ ዕላለይ ግዲ ፈትያቶስ ብሓጎስ ኢላ ኣብ ሞባይለይ ትጽሕፈለይ። ሕራይ ክድውለልኪ ከነዕልል ኢና ኢለያ ናብ ስራሐይ ኣምራሕኩ። ኣይ ስራሕ እንታይ ክሰርሕ፣ ሓሳበይ ንሳ ተቖጻጺራቶ። ሓሳበይ ብዛዕባኣ ኮይኑ ተሪፉ። መቸም ከም ዘይመሲ የለን መሲዩ ድራረይ በሊዐ ናብ ዓራተይ ኣምራሕኩ። ሃይ ዳኑ ዝብል ቴክስት ድማ ይሰደላ። ሃይ ኢላ ሱቕ ትብል። እንታይ ደኣ ንግሆ ከምዚ ብዙሕ ንፋለጥ እንዲና ኮይና ነዕልል ኔርና። እንታይ ኮይና ደኣ ሓጺር ጽሑፍ ትበኒ ኢለ ከመይ ውዒልኪ ድማ በልክዎ መሊሰ። ኣምላኽ ይመስገን ይቕሬታ መን ክብል ትብለኒ። እዋእ መን ክብል ድያ ዝበለት ኢለ ኣግራሞተይ ከይወዳእኩ ከም ዘይደወልኩላ ዝክር በለኒ። ሶሪ ዳኑ ሓፍተይ ምልክት ዘይገበርኩልኪ ሓቀይ? ሰመረ ይብላ። ኦ ሰመረ ሓወይ ከመይ ውዒልካ መዓረይ ትብለኒ። ጽቡቕ እግዚኣብሔር ይመስገን። ብንግሆ ንዓኺ ትመስል ኮኾብ ጽባሕ ርእየ ደኣ እሞ ከመይ ውዒልካ ኢልካ ምሕታት እውን ኣየድልን በልክዋ። የቐንየለይ፣ ኣነ እውን ፍሉይ ደስታ እዩ ተሰሚዕኒ። ካብ ዝመጽእ ከምዚ ዓይነት ግዜ ኣሕሊፈ ኣይፈልጥን። እቲ ዝበለጸ ነገር ከኣ ንስኻ ምዃንካ እዩ። ዕላልካ እውን ዘይምነ እዩ። ንግሆ ስራሕ ኢልካ ኮሊፍካና እምበር፣ ኣነስ ተነዕል እውን ኣይምጸላእኩን ነይረ ይብለኒ። ዕላል ብኸምዚ ቀጸለ። ኣብ መወዳእታ ድማ ከምዚ ሎማዓንቲ ንራኸብ ተበሃሃልና። መዓስ እያ ትኣኽለለይ እናበልኩ፣ መቸም ዝተጸበኻዮ ነዊሕ እንድዩ፣ ከምዚ ዓመታት ዝተጸበኹ ኮይኑ እዩ ተሰሚዕኒ። ድሕሪ ክንደይ ዓቕልን ትጽቢትን ድማ ሰዓት ቆጸራና ኣኺሉ። ገይረዮ ዘይፈልጥ ድማ ክዳን ክመርጽ ሰዓታት ወሰደለይ። ዝተቖጸርናላ ሰዓት ግን ኣይሓለፈትን ነይራ። ኮታ ኣብ መወዳእታ ደሓን ዝበልክዎ ክዳን መሪጸ፣ ጨናይ ነሳኒሰ፣ ሰዓተይ ገይረ ይወጽእ። ናይ ቆጸራ ቦታ ድማ ይበጽሕ። ንሳ እውን ከምዚ ከማይ እያ መስለኒ፣ ካብቲ ኣነ ዝበጻሕኩሉ 20 ደቂቕ ተጸብየኒ። መቸም ትጽቢት ሕማቕ። ማዕጾ ክፍት ኣቢላ ድማ ትኣቱ። እዚ ኩሉ ሰብ ዓይኑ ናብኣ ጥራይ እዩ ገይሩ። ኣካይድኣ፣ መልክዓ ደሚቓ እያ መጺኣትኒ። እዚ ኩሉ ሰብ ዓይኑ ናብኣ ምስ ተኸለ፣ ዘይፈልጦ ቁንኢ ክወረኒ ጀመረ። ነቶም ኣብኡ ዝነበሩ ከምዚ ናይ ቀረባ ሰበይ ዝቐተሉለይ ጽልእ ኣበልክዎም። ኣብ ምዕጉርተይ ስዕም ኣቢላትኒ ኮፍ በለት። ኩሉ ነብሰይ ዝኾነ ጋሻ ስምዒት ተሰምዓኒ። ድራር ድሕሪ ምብላዕና ዋይን ኣዚዝና ምስታይን ምዝንጋዕን ጀሚርና። ጽቡቕ ምሸት ኣሕሊፍና። እዋእ፣ ጠፊኡኩም ዶ ብድሕሪኡ ዝግበር? ኮታ ዘይርሳዕ ምሸት እዩ ነይሩ። ኩሉ ነገራ እየ ፈትየዮ። ሕጂ ኸኣ እሞ መመሊሰ እየ ፈትየያ። ማለት ጻዕዳ እያ በቃ፣ ስምዒታ ኣይትሓብእን፣ ውሽጣ ዝበላ እያ ትገብር። ብሓጺሩ ከምቲ ኣነ ዝደልያ ጓል እያ። ብድሕሪ እዚ ንደዋወል፣ ቴክስት ንጸሓሓፍ። ኣነ እውን ጻዕቂ ስራሕ ስለ ዝነበረኒ ብኣካል ክንራኸብ ኣይንኽእልን እየ ዝብላ ነይረ። ዘይተጸበኽዎ ብጣዕሚ ብዙሕ ስራሕ ስለ ዝጸንሓኒ እየ። ነዛ ንነብሰይ ከማን ግዜ ስኢነላ። ኣብዚ መንጎ እዚ ግን ናፍቖት ክነግረኩም ኣይክእልን እየ። ኣእዳወይ እዩ ዝሰርሕ እምበር ልበይን ርእሰይን ምሳይ እዩ። ወላ ጻዕቂ ስራሕ ከለኒ ክሸይን ኢለ ወጺአ ናብ ቶይለት ከይደ ዝድውለላ። ኣዕሊለያ ይምለስ። ዝኾነ ደስ ዝብል ዘየቋርጽ ስምዒት እዩ ዝስምዓኒ። መዓስ እየ ዝረኽባ እንዳበልኩ ቦስና ዕረፍቲ ይህበና። ደቂቕ ከይጸናሕኩ ይድውለላ ድማ፣ ዕረፍቲ ረኺበ ኣለኹ። ድራር ክጋብዘኪ ይብላ። ሕራይ ኢላ ከም ዝናፈቐትኒ ነጊራ ቻው ንበሃሃል። ህይወተይ ከምዚ ጠውሊጉ ዝነበረ ተኽሊ ክልምልም ጀመረ። ወላ ኣብ ስራሕ ብዝኾነ ሓሪቐ ንዓኣ ዝክር ምስ ኣበልኩ ርስዕ ኣቢለ ናብ ሕጉስ መንፈስ እየ ዝቕየር። ክሓስቦ ከለኹ ብጣዕሚ እየ ዝግረም። ማለት ማዕረ ክንድዚ እንታይ እያ ገይራትለይ? ኣብ ህይወተይ ከምዚ ክኸውን ኣይዝከረንን። ናይዚኣስ ፍሉይ እዩ ኢለ ድማ ናይ ቆጸራና ሰዓት እንዳረኣኹ ሻወር ገይረ ፍልይ ዝበልክዎ ክዳን ተኸዲነ ከም ልሙድ ጥዑም ጨናይ ገይረ ናብ ዝተቖጸርናሉ ቦታ ከድኩ። ሎምስ ቀዲማትኒ እያ ጸኒሓ። ገና እትው ምስ በልኩ ብፍሽኽታ ኢዳ ሓፍ ኣበለትለይ። ሕቑፍ ኣቢለ ድማ ሰዓምክዋ። ሰብ ኣሎ እኳ ኣይበልኩን። ጽምኣት ልበይ ከርዊ ሕቑፍ ኣበልክዋ። በታ ምሸት እውን ጽቡቕ ዘኪርካዮ ዘይምኖን ዝንፈቕ ምሸትን ኣሕለፍና። ብኸምዚ ግዜታት ከይተረዳና ሓለፈ። ኣብዚ መንጎ እዚ ግን ሓሳብ መጸለይ። ንምንታይ ዘይንምርዖ ዝብል ሓሳብ መጸለይ። ሓሳበይ እውን ኣካፈልክዋ። ብጣዕሚ ሕጉስቲ ኮይና ድማ ንፋሚሊ ነጊራቶም። ኣነ እውን ከምኡ ንስድራይ ነጊረ ክንምርዖ ኢና ምስ በልክዎም ሕጉስ በሉ። መቸም መርዓ ውላዱ ዘየሕጉሶ ወላዲ የለን። በቃ ክንምርዖ ወዲእና ሓደ መዓልቲ ከም ልሙድ ብቴሌፎን እንዳዕለልና ብዕላል ዕላል ዳነይ እባ ክንደይ ዕድመ ጌርኪ በልክዋ። ዋእ ዕድመ ጓል ኣይሕተትን ክበሃል ኣይሰማዕኻን ትብለኒ። እንታይ እሞ ይምርዓወኪ እንድየ ዘለኹ። ሓቢእኺ ኣይትሓብእንን ኢኺ ንገርኒ ደኣ ይብላ። እዚ ክብለኪ ግን ሓቂ ከይወሰኽኪ ከይሓባእኺ ይብላ። ሕራይ ዕድመ ደኣ ናይ ኣምላኽ እዩ እንታይ እሞ ክሓብኣሉ እየ። ሕጂ 34 ገይረ ኣለኹ ትብለኒ። 34 በልክዋ ደጊመ። ስንባደ ከም ዘለዎ ብዘፍልጥ ድምጺ። ኢሂ ደኣ ትብለኒ። ወላ ሓንቲ ዋእ ኣይትመስልን ገሪምኒ በልክዋ። ዝዓቢ ወላ ዝንእስ ይመስለካ ነይሩ። ትንእስ እባ መሲልኒ ይብላ። እወ ሓቅኻ ብዙሕ ሰብ ኣይትመስልን እዩ ዝብለኒ። እሞ ናትካ እባ ንገረኒ ትብለኒ። እንታይ ክብላ ሓቁ ዶ ክብላ እንተፈሊጠ ኸኣ ዝንእሰኒ ይደሊ እንዶ ትብል። ዎ ሓቂ ክነግራ እናበልኩ ድንግርግር በለኒ። ዋእ ንገረኒ እባ ዕድሜኻ ግዲ ጠፊእካ ትብለኒ እንዳሰሓቐት። እንታይ ክብላ ኣይወሰንኩን። ኣብ ዕላላ ከም ዝሰማዕክዎ ኸኣ ንመሓዛኣ ሓፍታ ዝተመርዓወት ነይራ። ብዕድመ ብዓመት ይንእስ ካብኣ ትብላ መሓዛኣ እሞ፣ ዋይ እቲ ዝጽላእኒ እንታይ እሞ ተቐቢላቶ? ኢላ ምስ መሓዛኣ ከተዕልል ተዘኪርኒ። ውሽጠይ ዝርግርግ በለኒ። እንታይ ክውስን? ክነግራ ዶ ወይስ ዕድመይ ወሲኸ ክነግራ? እንታይ ይሕሸኒ? ተገዲስኩም ምኽርኹም ጸሓፉለይ።